ኣብዚ ኤውሮጳ ኣነ ዘሕዝናኒ እንተለዋ ደቂ ኣንስትዮ እየን። ኣነ ዘሕዝናኒ እንተለዋ፣ ኣነ ሓቂ እየ ዝዛረብ ዘለኹ። ነፍሰይ እየ ዝነቅፍ ዘለኹ ከም ወዲ ተባዕታይ መጠን። ኣብ የመን ጓለይ መሕነቒኣ ምኽንያት ከዓ ንሱ እዩ። ትማሊ ነብሲ ቅትለት ድፍፅም ዝሓሰበት። ንሶም ከ ወላ ሓንቲ ዝውስኑሉ ነገር የብሎምን። ቤት ፍርዲ ዝውስን ኣብ ጀርመን። ንሶም እንዳ ናቶም ረብሓ ኢሎም ከም ትነግረኪ ዘለኹ እቶም ቆልዑ። ኣንቲ ትነብዒ ዘለኺ ሎሚ ብርሃን ዝሰኣነ ናብራ ምሒር ጸልሚቱ። ነሲያት ኩላትና ነሕልፎ ኣብ ህይወት ወይ ዳውን ትኸውን ወይ ገለ ከምኡ ዘጋጥመካ ኣሎ፣ ሽዑ ተቋርጾ። ኣቋሪጸዮ ነይረ ንሓደ ቁሩብ ግዜ። ሕጂ ኣብዚ ቀረባ ግዜ ግን ምስ ጀመርክዎ፣ ንዓይ ስፖርት እንታይ ኢልካ ሓቲትካኒ፣ ኩሉ መድሃኒት እዩ። በቃ ምሽ ከምዚ ንዓይ ስፖርት መግቢ ንኽበልዕ ዝሓገዘ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽየ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ብዛዕባ ሜሪ ሓፍትና ሓደ ሓደ ሓደሽቲ ሓበሬታታት ኣለዉ። እስኪ እቶም ቪድዮታት ርኢና ንመለስ ክቡራት ተዓዘብቲ። እተን ክልተ ኣብዚ ደጊሩ ሞር ምሳይ ሳም ኣደይ ምስ በላየን ሕጂ ንዐን ዝሕመን ዘሎ ኣዴና በቃ ራይሽ ኡንስ ቢቦነ ሚት ማይን ማማ ኖኽማ ሊበን እየን ዝብላ ዘለዋ ንሰን። ንሶም ኣብ የመን ጓለይ መሕነቒኣ ምኽንያት ከዓ ንሱ እዩ። ትማሊ ነብሲ ቅትለት ድፍፅም ዝሓሰበት። ንሶም ከ ወላ ሓንቲ ዝውስኑሉ ነገር የብሎምን። ቤት ፍርዲ ዝውስን ኣብ ጀርመን። ንሶም እንዳ ናቶም ረብሓ ኢሎም ከም ትነግረኪ ዘለኹ እቶም ቆልዑት ኣብኡ ክነብሩ እዮም ዝደልዩ እስካብ 18 ኮኑ። ንስኺ ብሕጋዊ መገዲ ትገብሪ፣ ናብ ቤት ፍርዲ ትቐርቢ፣ ኣብ ቤት ፍርዲ ኣንትራግ ትእትዊ ደቀይ ናባይ ክምለሱ። ሽዑ ኣብኡ ሃማን እቶም ቆልዑት ተዓብዮም ክንደይ ዕድመ እያ ሓንቲ 10 ትብሊ ክትሕተት ትኽእል እያ። 10 ኮይኑ ቆልዓ ክሕተት ይኽእል እዩ፣ ይስማዕ እዩ፣ ድምፁ ይስማዕ እዩ። ተረዲኪ? እቲ ሓደ እንድዒ ክንደይ እያ እታ ሓንቲ ነገርክን ግን 10 ኮይና ሓንቲ ቆልዓ ትሕተት እያ። ሓንቲ ከዓ ሕጂ 7 ክትገብር እያ። በቃ እዚኦም ክትሓቶም ትኽእል ኢኻ። ሕጂ ኣብ ቤት ፍርዲ ክሕተቱ እዮም እሶም። ሲ ክትብሊ ክእል ኢኻ ኣብቲ ናትካ ቤት ፍርዲ ኣነ ኣብርሃም ሲ ቤት ፍርዲ ምስ መን ኺዶ እኳ እዩ ዘለካ ፀገም። Weißt du was? Ich hab niemand hier, niemand. Alle gibt dir die Rücken, Freundschaft, Familie oder ዓድኻ ሓዋ ist niemand mit dir, weißt du? ያ ኣነ ሕጂ ብሰዓት እዚ ፓርቲ ተትገብር ተትድንስ ኣነ ፈልጥ እያ። ታውዛንድ ሰባት ናብ ተኣኪቦም ንዓይ ጊፍታት ገለ ምሰደዱለይ። ላኪን ኣብ ውድቀትካ ወላ ሓደ ሰብ እዩ ዘለ ዝስዕበካ። እንተ ዓረፍ ኣነ ኸዓ ንውድቀተይ ንባዕለይ ተፃዊረ ንእሽተይ ክንሰይ ክነግረካ፣ ያዓኒ 3 ዓመት ሙሉእ ኣብ ልበይ ጤረ ይኸይድ ነይረ። ትማሊ ግን ጓለይ ነብሳ ክትቐትል ብኻምሻኣ ገይራ ሕክምና ምስ ኣተወት፣ ኣነ ነብሰይ ከጥፍእ እየ ክትብል ከላሲ እንታይ ፀቕጢ ወሪድዋ ኣሎ እዛ ቆልዓ ትብል ንስኻ? ንስኺ ምስኣ ርክብ ኣለኪ፣ ምስኣ ክትዛረቢ ትኽእሊ? ያ፣ ኮንታክት ኣለኒ ኣነ። እንታይ ትብለኪ ንዓኺ? እንታይ ትምህኒ? ኣነ ከይደ ርእየኒ ትብለኒ፣ ንዓይ ኣብዚ ፀቕጢ ይገብሩለይ ኣለዉ። እንታይ ፀቕጢ ተበልክዋ፣ ሰለስተ ሰባት ኣለዋ ኣብኡ፣ ንሰን ፅቡቕ ዝሕግዝኣ ኣብ ትምህርቲ ኣብ ገለ። እቶም ካልኦት ግን ትብለኒ ዲግዛገምያ ዝኾነ ዝሓተቶም ብፅቡቕ ኣይምልሱላን እዮም። ፀቕጢ ገይሮምላ፣ ትማሊ ነብሳ ክተጥፍእ ኢላ ሓሲባ፣ ሕክምና ሓዲራ ማለት እዩ። ትማሊ ኣይተነገርኩን፣ ሕጂ ተነጊረ፣ ሕክምና ንባዕለይ ውዒለ ማለት እዩ። ሕጂ እየ ገዛ ኣትየ። እመን ኣይትእመን ማለት እዩ። እንታይ እቲ ሽግር ተበልክዎም፣ ወላ ንሕና ክርድኣና ኣይኽእልን እዩ፣ ኣይፈለጥናን ኢሎምኒ። ፈለጥኩምን ጓለይ ምሳይ ከላ ነብሳ ኣየጥፈእትን ኢለዮም። ምሳይ ከላስ ነብሳ ኣየጥፈእትን። ካብ ምንታይ ተበጊሳ ከምዚ ክትብል ትኽእል ተበልክዎም፣ ሕጅስ መልሲ ክንነግረኪ ንኽእል ኢና ንዛ ዓይነቱ ኢሎምኒ። እዚ ክብለካ ከዓ ኣነ ሕጂ ቆልዓ ኣላትና ኣብ ሰዓት ጓል 2 ዓመት ጓል ኣላትኒ ምሳይ ኣብዚ ኣብ ገዛ ማለት እዩ። ሕጂ ኣነ ምጎ ይኹን ንደቀይ ከድሕንለስ ናብቲ ላዕልን ታሕትን ምበልኩ። ግን ነዚኣ ከዓ ኣበይ ግደፋ? Weißt du was? Ich bin so alleine. ተረዲእኒ። ሕጂ ስምዕኒ ክብርቲ ሓፍተይ። ኣነ ከዓ ንውድቀተይ ንባዕለይ ተፃዊረ ንእሽተይ ክንሰይ ክነግረካ፣ ያዓኒ 3 ዓመት ሙሉእ ኣብ ልበይ ጤረ ይኸይድ ነይረ። ትማሊ ግን ጓለይ ነብሳ ክትቐትል ብኻምሻኣ ገይራ ሕክምና ምስ ኣተወት 10 ዓመት። ኣነ ናይዚኣ ጓል ሆላንድ ዘላ እንዳኬኒ፣ ናይዚኣ ጓል ሆላንድ ዘላ ዝመተት ትዛረቡላ ነይርኩም ናታ እንዳኬኒ ሲ ጓልኪ ነብሳ ክትሕነቕ ነተጥፍእ ደልያ ጓል 10 ዓመት ክብሉኹ ከለዉ ሲ Warum soll ich leben dann? Hallo, es gibt keine hier, die Wahrheit, die Kinder, die ist kalt, sie ist kalt, sie braucht Mama, sie braucht eher Warmheit, sie braucht Sicherheit, sie braucht eher Mutter. ኣነ ነግረካ ሓንቲ ደኮ ክንዲ ትጨክን ትጨክን ኣብ ውላዳ ትጭክን እያ፣ ለዋህ እያ፣ ፈቃር እያ። ንዓይ ከይጉንጣ እንታይ ይብሉኒ? ስኺ ሓላል ኢኺ፣ du bist so stark, du bist so unglaublich Menschen. እዚ ሽግር ከለኒ ክነግረካ፣ እዛ ቆልዓ ትምህርቲ ንግሆ ኣብፂሐ ኪንደርጋርተን ትምህርተይ ይኸይድ፣ ካብ ትምህርተይ ንገዛ መፅእ፣ ኣብ ገዛ ናይ ቢዝነስ ናይ ጨጉሪ ይሰርሕ፣ ይቁንን፣ ላዕልን ታሕትን ኤማረን bin ich alleine። ሕጂ ግን ሮቦት ትፈልጦ ዲኻ? በቃ ትንፋስ ዘይብላ ሬሳ ኮይነ። ሕጂ ከማን ኣብዚ መዛረቢ መብከይ ክነግረካ፣ ልዕሊ ጓለይ ዝመፀኒ የለን። ልዕሊ ጓለይ ሲ 3 ዓመት 2 ዓመት ፀይረ እዚ ሜድያ እዩ። ልዕሊ ጓለይ ዝመፀኒ ስለ ዘየለ ፈታዊ ተሓጎስ ፀላኢ ተሓጎስ ጉዳይ ኣይኮነን። Ist das mich, hat mich gebrochen። ልበይ ሰይርኒ፣ ልበይ ሓየር። ጓል 10 ዓመት ጓለይ ኢሕ ፍንጭሕ ለዝወለድኳ ክሕነቕ እያ ክትብለኒ ከላ ናይቲኣ ጓል እቲኣ እንዳሐመንሲ ተሓኒቓ ሕክምና ኣትያ ክበሃል ከለኹስ ist das normal? እሞ ጓል 10 ዓመት። ድሓር ከዓ ግን ናብ ሞት ከምዚ ክገብሩ ከለዉ ከዓ ናብ ከምዚ ክቀዳደሙ ከዓ የጉየካ እዩ ማለት እዩ። ሞትሲ ካልኣይ የብላን ነው ዋላ ሓንቲ። እቲ ናይ መወዳእታ ክብደት ዘለዎ ነገር ሲ ዘይሩ ዘይሩስ ናብ ሞት እዩ ከብፅሓካ ማለት እዩ። ሶ እንታይ እዩ ናብ ሞት ዘህውኽ ዘለካ እሞ እንታይ ዘጋጠመ እንተጋጠመ ማለት እዩ። ኩሉ ዘጋጠመ እንተጋጠመ ሲ ትሕቲ ሞት እዩ ኩሉ። ንሞት ከማን ክትሞት እንድሕር ትኽእሎ ሊኻስ ነታ ዘጋጠመትካ ሽግር ዋይ ኢኻ ክሰግራ ዘይትኽእል። ዋይ ናብ ከምኡ ይበፅሑ ኣለዉ። ብጣዕሚ እዩ ዘጉየካ። ልብና ተሰይሩ ቆንዩ። ብጣዕሚ ክንደይ ንምሻለካ ንዓኣ ኮይና ንስድራኣ ኮይና ንሃገር ክትከውን ትኽእል ቆልዓ እቲ ስነ ልቦናኣ እንታይ ይጋጢምዋ ንዓ ባዕላ እያ ትፈልጦ ብዝያዳ። መንግስተ ሰማይ የዋርሳ፣ ንቤተሰብ ፅንዓት ይሃብ ክብል ዝኽእል። ሓፈሻዊ ግን በዚ ጉዳይ እዚ ግን መልእኽቲ ካብ መወቲ። ኣቤት ክትልውሁ፣ ፍሽኽ ኢለ ተሓጒሰ ብግብርኹም፣ ድሕሪ ሞተይ ገሊጽኩምለይ ፍቕርኹም። ስጋይ ሞይቱ ሓመድ ምስ ተደፍነ፣ ልዕሊ ህይወተይስ ብስእለይ ከቢረ። ኣቤት ክትልውሁ፣ ገለ ናይ ንብዓት ኢሞጅ፣ ገለ ናይ ስድራይ እንዳጸሓፍኩም መሰጅ፣ ገለ እንዳነባዕኩም ብቪድዮ ሸር ኢልኩምኒ ኣነ ንዘይረዮ። ኣቤት ክትልውሁ፣ ክትልውሁ እኮ ብሰብ ክትግደሱ፣ ሓውኹም ምስ ሞተ ጽቡቕ ተልቅሱ፣ ናይ ሬሳ ገንዘብ ብዳምዳም ተኣኻኽቡ፣ ኣብ ሰሓቕ ዘይኮነ ኣብ ሓዘን ትእከቡ። ኣቤት ክትልውሁ፣ ኣቤት ክትልውሁ፣ ሰብኩም ኣጥፊእኹም ሰሙን ትሓዝኑ፣ ሓቂ ከተምስሉ ርእስኹም ተድንኑ፣ ኣብ ካልኣይ ሰሙን ጸርፊ ትጅምሩ፣ ንዝተረፈት ሓፍትኹም ዳግማይ ክትቀብሩ። ኣቤት ክትልውሁ፣ ኣቤት ክትልውሁ። በሉ ርእየዮ ናይ ሓዘን መልእኽተይ፣ በጺሕኒ ኩሉ ዝገበርኩምለይ። ኣደይ ኣብ ማስ ሜድያ ተረዲኣ፣ ብስንባደ ሃለዋታ ኣጥፊኣ። ናይ ኣቦይ እሞ ኣብ እዝኑ እምበር ኣነ ክሓስበሉ ከለኹስ፣ ብጣዕሚ ነብስኻስ ክተመስግን ኣለካ፣ ፕራውድ ክትኮን ኣለካ። ምክንያቱ ኩሉ ሰብ ከምኡ ይክእሎን ኖ። ክንደይ ሳሕራን ባሕርን ሰጊርና መፂና። እዚኦም ፃዕዱ ክርድእዎ ዘይክእሉ ታሪክ ወላ ነጊርካዮም ውሽጣዊ ክርድእዎ ዘይክእሉ ክንደይ መሰናኽል ኣሕሊፍና ኣብዚ መፂና ህይወትና ንመርሕ፣ ስድራና ንኣሊ፣ ሓላፍነት ተሰኪምና ናይ እንታይ እዩ ከምዚ ምሽ ብቆልዓኻ ወይ ከዓ ብንእስነትካ ክትሕልፎ ግዜ ኣብቲ ስድራና ዘድልዩና ስድራና ብዘይብሉ ሕሊፍናዮ ኩሉ ነገር ሲ ቻለንጅ ጌርካ ኣብዚ ሕጂ ዘለኻዮ ደው ኢልካ ስራሕካ ሰሪሕካ፣ I don't know፣ እንድዕ እቲ ዘለኻዮ ህይወት እዩ ዝበሃል ከምዚ በዲህካ ክትከይድ ከለኻስ ብጣዕሚ ዓብይ ተስፋ ቆሪፅካ ትጀሚርካዮ ዘለኻ ክትርሕርሖ ክትገድፎ ደሊኻ፣ go ahead፣ ምርጫኻ እዩ። ግን ከዓ ሓደ ነገር ዘክር፣ ካልኣይ ምርጫ እውን ኣለካ። ስንኻ ነኺስካ ንቕድሚት ምስጋም፣ ካብቲ ወዲቕካዮ ዘለኻ ሓመድ ልሒስካ ምትስሳእ፣ ንቕድሚት ምግስጋስ፣ ክሳዕ መጨረሻ ምቅላስ። ሰባት ኣብቂዑ እዩ፣ ድሕሪ ሕጂ ካብዚ ንላዕሊ ክስጉም ኣይክእልን እዩ፣ ወዲ እዩ፣ እዚ ናይ መጨረሻ እዩ ክብሉኻ ከለዉ፣ ንስኻ ግን ተሲእኻ ስንኻ ነኺስካ እቲ ሶም ክርእይዎ ዘይክእሉ ኣብ ውሽጥኻ ዘሎ ብዓይኒ ልቦናኻ እንዳረኣኻ ገስግስ። ተስፋ ከይቆረጽካ ሓደ መዓልቲ ክኸውን ከም ዝኽእል እንዳሓሰብካ ንቕድሚት ገስግስ። ሽዑ እቶም ትማሊ ወላ ሓንቲ ክገብር ኣይክእልን፣ ሕጂ ደኣ ኣብቂዑ እዩ፣ ክላ ካብዚ ንላዕሊ ክኸይድ ኣይክእልን እዩ ዝበሉኻ ከጨብጭቡልካ እዮም። ኣብዚ ሰዓት እዝስ ብዙሓት ኣሕዋትና ተጨኒቕና፣ ንሕና እውን ነብስና ክነጥፍእ ኢና፣ ጽቡቕ ውሳነ እዩ ዝብሉ ይበዝሑ ኣለዉ። ክቡራት ኣሕዋት፣ ኣጆኹም። ሽኮሪና፣ ኣጆኺ፣ ተስፋ ኣይትቑረጺ። ነዴኺ ወላዲትኪ ረኣያ፣ ቁሊሕ በልዮም ንስድራኺ። ስድራኺ ኣይተጉሂ፣ ስድራኺ ኣይተጉሂ ክቡር ሓው። ኣብ ጭንቀት ትርከቡ ዘለኹም ብምሉእኹም፣ ኣዴና ቅድስቲ ድንግል ማርያም፣ ኣደ መድሓኒናን ጎይታናን ኢየሱስ ክርስቶስ ባዕላ ጭንቀትኩም ትእለየልኩም። ካብ ሽግርን መከራን ባዕላ ተውጽኹም። ሕማቓት ሰባት፣ ጎዳእትና ኣብ ዙርያና እንድሕር ሃልዮም ካብ ዙርያኹም ትእለየልኩም። ንኣዴና ቅድስቲ ድንግል ማርያም ዝኣመነ ዝሓፈረ የለን። ኣቱም ሰባት ኣሜን በሉ። ኣሜን በሉ። እዛ ቪድዮ እዚኣ ንብዙሓት ሰባት ካብ ጭንቀት ክተድሕን፣ ካብ ሞት ክተድሕን ስለ ትኽእል፣ ላይክ ምግባር ኣይትረስዑ፣ ከምኡውን ሪፖስት ግበርዋ ኢኹም። ላይክ እንድሕር ጌርኩም ኣውቶማቲክ ናብ ኩሉ ሰብ ስለ ዝኸይድ። ሽኮሪና፣ ኣጆኺ፣ ተስፋ ኣይትቑረጺ። እታ ዝመትክላ መዓልቲ ስምኪ ክቕየር እዩ፣ ሬሳ ክትበሃሊ ኢኺ። ብዙሓት ፈተውትኺ፣ ቀረብትኺ ክጉህዮም፣ ብፍላይ ከኣ ስድራ ቤትኪ። ስድራ ቤትኪ፣ ኣዴኺ ወላዲትኪ ክትሓዝን እያ። ነዴኺ ረኣዪ፣ ሕማቕ ውሳኔ ክትሓስቢ እንከለኺ። ኣጆኺ ሽኮሪና፣ ዘይሓልፍ ሽግር እኮ የለን፣ ክሓልፍ እዩ። ትማሊ ሞት ናይ ሓፍትና ምስ ረኣኹ፣ ምስ ሰማዕኹ፣ ብጣዕሚ እየ ሓዚነ፣ ስምዒተ እውን ክቋጻጸሮ ኣይከኣልኩን። ናይ ብሓቂ ሓዚነ ኸኣ ማለት እዩ። እግዚኣብሔር ኣምላኽ መንግስተ ሰማያት የዋርሳ። ንመላእ ስድራ ቤት እግዚኣብሔር ኣምላኽ ምሉእ ምጽንናዕን ሓይልን ሃቦም። ኣዝዩ ከቢድ እዩ። ኣዝዩ ከቢድ እዩ ብሓቂ። እዛ ወርሒ እዚኣ ገለ ኣለዋ ክቡራት ኣሕዋት። በጃኹም ተጠንቂቕና ንሕለፋ። ብፍላይ ኣብ ጭንቀት ዘለኹም። ኣብ ዝሓለፈ ዓመት ሓንቲ ሓፍትና ኣብ ሆላንድ ተጎዲኣትና ነይራ እያ። ኣብዛ ሰዓት እዚኣ ከምኡ ኣብ ሆላንድ በዛ ወርሒ እዚኣ ሓፍትና ተጎዲኣትና። እዛ ወርሒ እዚኣ ገለ ኣለዋ ክቡራት ኣሕዋት፣ ጥንቅቕ ኢልና ንሕለፋ። ኩሉ ግዜ ኣብ መወዳእታ ወርሒ ክኸውን ከሎ በቃ ከምዚ ዓይነት ሕማቕ ሓዘን ኢኻ ትሰምዕ ትርኢ። ስለዚ እግዚኣብሔር ኣምላኽ ምሳኹም ይኹን። ኣጆኺ ክብርቲ ሓፍተይ፣ ርእስኺ ኣቕንዒ። ካብዚ ዝኸፍእ እኮ ብዙሕ ሽግርን መከራን ርኢኺ ኢኺ እኮ። ምሽ ትማሊ ትማሊ እቲ ክሕለፍ ዘይክእል ሰሃራ፣ ባሕሪ፣ ሊብያ ኩሉ ሰጊርክዮ። እሞ እንታይ ደኣ ሕጂ ኸ? ኣዴኺ እኮ ክትክሕስያ፣ ክትወልዲ፣ ክትዘምዲ፣ ምስልኺ ኣብ ደቅኺ ክትሪኦ እኮ እያ ሃንቀው ኢላ ትጽበ ዘላ። ኣቲ ሽኮሪና ንስኽስ ውለድ እባ። ምስልኺ ኣብ ደቅኺ እባ ረኣዮም። ኣቲ ጽብቕቲ ተባዝሒ እባ፣ ሓዳር ግበሪ። ስለዚ ኣጆኺ፣ እቲ ዘይሓልፍ ዝመስለኪ ሽግር ክሓልፍ እዩ። ዛንታ ኮይኑ ከተዘንትውሉ ኢኺ። ዘይሓልፍ ሽግር የለን። ኣጆኺ፣ ኣጆኻ ክቡር ሓው፣ ተስፋ ኣይትቑረጽ። እቲ ዘይሓልፍ ዝመስለካ ሕጂ ጸልሚቱ ዘሎ ጽባሕ ብርሃን ክኸውን እዩ። ዛንታ ኮይኑ ክተዕልለሉ ኢኻ። ስለዚ ኣዴኻ ወላዲትካ ርአ። በቃ ኣነ ትማሊ ስምዒተይ ሕማቕ እዩ ነይሩ ብሓቂ። ማለት I don't know፣ በቃ እግዚኣብሔር ኣምላኽ ከምዚ በቃ ቦቕባቕ ገይሩ ፈጢርኒ። በቃ ኣነ ኣይክእልን እየ ክቡራት ኣሕዋት። ንእሽተይ ሓዘን ትርኤ ብጣዕሚ እየ ዝጉዳእ። ብጣዕሚ ማለት እዩ፣ ብጣዕሚ። ምሽ ዝፈልጦ፣ ኣብዚ ሮባ ኣነ ዘሕዝናኒ እንተለዋ ደቂ ኣንስትዮ እየ። ኣነ ዘሕዝናኒ እንተለዋ ኣነ ሓቂ እየ ዝዛረብ ዘለኹ። ነፍሰይ እየ ዝነቅፍ ዘለኹ ከም ወዲ ተባዕታይ መጠን። ክቡራት ኣሕዋት፣ ደቂ ኣንስትዮ ኣሕዋትና ኩለን ኣስላሞም ክርስትያኖም ሃይማኖት ዘይብሉን ዘለዎን ኩሉ ኣብዚ ኤውሮጳ ኣዴታት እየን። ኣዴታት ሓሊፍወንሲ ናይ ኣደ ዓሚመንሲ ከም ሰበይትኻ ሓሊፋሲ ኣቦ ትኸውነሉ እዋን እዩ። ኣቦ እያ ትኸውን። ኣነ ይገርመኒ እዩ ብዛዕባ እዚኣን ደቂ ኣንስትዮ። ናይ ብሓቂ እየ ዝብለኩም። ዳሕራይ እቲ ናተን ኔጋቲቭ ኣሎ እንታይ ዝኸውን እዩ ዝዕረ እዩ። እሱ እውን ቁሩብ ክንትንክፎ ኢና። እቲ ቀንዲ እቲ 80 ሚእታዊት እየ ዝዛረብ ዘለኹ፣ እቲ 80 ሚእታዊት። ዝኾነ ነገር ንሕና ደቂ ተባዕትዮ ብተፈጥሮና ናብ ጓል ኣንስተይቲ ንገብሮ ኩሉ ነገር። ልዕሌኹ እኮ ስትሮንግ ሰብ የለን ኣብዚ ዓለም። ብሰሃራ እኳ መጺኹም፣ ብሰሃራ እኳ መጺኻ። እስኹም እኮ ብጣዕሚ ሓያላት ኢኹም። ካብ ብዙሕ ነገር ክትገብሩ ትኽእሉ ሰባት እኮ ኢኹም ኣብዚ ኣብ ነብሰ ምትሓት፣ ኣብ ነብሰ ውድድር ትውዕሉ ዘለኹም። ኩልኹም ሓያላት ኢኹም። ብፍላይ ምድረ በዳ ሰሃራ ገይሩ ዝመጸ ሰብ ኩሉ ጅግና ኢለ እየ ዝኣምን ኣነ። ሞት ዘይፈርሕ እንድሕር ኮንካ ካብ ሞት ዝኸፍእ ነገር የለን። ብዘይጠቅም ንኣሽቱ ጸገማት ሲ ክትወሓጥ ኣይትኽእልን ኢኻ። ሞት ዋላ ይሙት ኢልካ ምድረ በዳ መኪትካ ዝመጻኻ፣ ሰሃራ መኪትካ ዝመጻኻ ኩልኻ ማለት እዩ። ንባዕልኻ ጀጂኻ ንኻልኦት ከተጀጁ ትደሊ፣ ባዕልኺ ኮንፊደንስ ኣጥፊእኪ ንኻልእ ኮንፊደንስ ከጥፍእ ትደሊ። እስኹም እኮ ብጣዕሚ ሓያላት ኢኹም። ካብ ብዙሕ ነገር ክትገብሩ ትኽእሉ ሰባት እኮ ኢኹም። ክቡራት ተዓዘብቲ ናይ ሜሪ ሓፍትና፣ እዞም ዝነበሩ ቪድዮታት ከምቲ ዝሪኦኹሞ እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ክቡራት ተዓዘብቲ ናይ ሎማዓንቲ ቪድዮና እዞም ይመስሉ ነይሮም። ኣብ ቀጻሊ ቪድዮ ሓድሽ ሓበሬታ እንተሃልዩ ሒዘልኩም ክመጽእ እየ።